ሰላም ዝኸበርኩም ተኸታተልቲ ሲኔማ ሰመረ። ውድድራት ቅድድም ብሽክለታ ካብ ዝፍልም ልዕሊ 100 ዓመታት ኣቑጺሩ ኣሎ። ኣብዞም 100 ዓመታት ድማ ዓለምና በብግዜኡ ብሉጻት ናይ ሽኳ ተቐዳደምቲ ወይ ድማ ስፕሪንተራት ኣፍርያን ርእያን ኣላ። ኣብ ውድድራት ብሽክለታ ናይ ነጥቢ ውድድራት ኣብ 1953 እዩ ፈሊሙ። ኣብዞም ዝሓለፉ 71 ዓመታት ድማ ተቐዳደምቲ ብዝያዳ እቶም ኣብ ቅጽበታዊ ውድድር ፍሉይ ክእለት ዘለዎም ተቐዳደምቲ በብግዜኦም ዓወታት ከመዝግቡ ክኢሎም እዮም። ንሎሚ እምበኣር ኣብ ዝሓለፉ 71 ዓመታት ናይ ኩሉ ግዜ እቶም ዝበለጹ 10 ናይ ሽኳ ተቐዳደምቲ ወይ ድማ ስፕሪንተራት ከነላልየኩም ኢና። ስለቲ ምክትታልኩም ኣቐዲምና ነመስግን። ቀዳማይ ማርክ ካቨንዲሽ። ብዘይ ጥርጥር ዓለምና ካብ ዝረኣየቶም ናይ ቅጽበታዊ ውድድር ተቐዳደምቲ እቲ ኣብ ቀዳማይ ደረጃ ዝስራዕ ብሪጣንያዊ ማርክ ካቨንዲሽ እዩ። እዚ ተቐዳዳማይ ኣብ 2023 ካብ ኮረሻ ብሽክለታ ምፍናዉ ሓቢሩ እኳ እንተነበረ፣ ሓሳቡ ቀይሩ ግን ኣብዚ ዓመት ኣብ ፔሎቶን ዳግማይ ክርከብ ምዃኑ እዩ ሓቢሩ። ካቨንዲሽ ሓሳቡ ዝቐየረሉ ቀንዲ ምኽንያት ድማ ነቲ ምስ ቤልጁማዊ ኤዲ መርክስ ብማዕረ 34 ዓወታት ሒዝዎ ዝነበረ ብዝሒ ናይ መድረኽ ዓወት ዙር ፈረንሳ ናብ ናይ ብሕቱ ንምቕያር እዩ። ኮነ ድማ ነታ ዝጽበያ ሓንቲ መድረኽ ኣብቲ ቢንያም ግርማይ ማእከል ስሕበት ዝነበረሉ ዙር ፈረንሳ ናይዚ ዓመት ረኺብዋ። ብ35 ናይ መድረኽ ዓወታት ዙር ፈረንሳ እቲ ክብረ ወሰን ባዕሉ ጨቢጥዎ። እዚ ብማክስ ሚሳይል ዝብል ቅጽል ስም ዝፍለጥ ማርክ ካቨንዲሽ ኪንዮ 35 ናይ ዙር ፈረንሳ ናይ መድረኽ ዓወታት፣ 17 ዓወታት ኣብ ጂሮ ዲ ኢታልያ፣ ሰለስተ ናይ መድረኽ ዓወታት ቮልታ ስጳኛ፣ ሻምፒዮን ዓለም 2011፣ ዕዉት ናይ ሞኒመንት ውድድራት ሳንሬሞ 2009 ዝርከብዎም 165 ናይ መድረኽ ዓወታት ኣመዝጊቡ ካብ ኮረሻ ብሽክለታ ወሪዱ ዝርከብ ተቐዳዳማይ እዩ። ብዘይካዚ ማርክ ካቨንዲሽ ኣብ መዛዘሚ ዙር ፈረንሳ ኣብ ጎደና ሻንዝ ሊዘ ንእትካየድ መበል 21 መድረኽ ዙር ፈረንሳ ን4 ዓመታት ኣከታቲሉ ክዕወተላ በቒዑ እዩ። ብዙሓት ድማ ብዘይ ዝኾነ ሞጎት ካቨንዲሽ ኣብ ናይ ስፕሪንት ካታጎሪ ግሬተስት ኦፍ ኦል ታይም ወይ ድማ ጎት ኢሎም ይጽውዕዎ። ካልኣይ ስሎቫኪያዊ ፔተር ሳጋን። ካብ ኮረሻ ብሽክለታ ወሪዱ ዝርከብ ፔተር ሳጋን ካብ ካልኦት ናይ ቅጽበታዊ ውድድር ተቐዳደምቲ ዓቐብ ናይ ምድያብ ዓቕሚ ስለ ዝነበሮ ነቲ ፍሉይ ዓቕሙ ተጠቒሙ ብርክት ዝበሉ ዓወታት ክሓፍስ በቒዑ እዩ። ካብ 2012 ክሳብ 2019 ንናይ ነጥቢ ቀጠልያ ማልያ ዙር ፈረንሳ ሸውዓተ ግዜ ብምዕዋት ክብረ ወሰን ክሕዝ እንከሎ፣ ንሻምፒዮን ዓለም እውን ኣብ ሰለስተ ኣጋጣሚታት ብምዕዋት ምስቶም ነቲ ክብረ ወሰን ጨቢጦም ዝርከቡ ተቐዳደምቲ ተመዓራርዩ። ፔተር ሳጋን ኣብ ታሪኹ 12 ናይ መድረኽ ዓወታት ዙር ፈረንሳ፣ ኣብ 2021 ክልተ መድረኻት ጂሮ ዲ ኢታልያ ምስ ናይ ነጥቢ ማልያ፣ ኣብ ቮልታ ስጳኛ ድማ ኣርባዕተ ናይ መድረኽ ዓወታት ኣመዝጊቡ። እዚ ቨርሳታይል ዝኾነ ተቐዳዳማይ ኣብ 2016 ንፓሪስ ሩባይክስ፣ ዙር ፍላንደርስን ንገንት ወቨልገም ድማ ሰለስተ ግዜ ክዕወተሉ ክኢሉ። ኣብ 2015 ድማ ንዙር ካሊፎርኒያ ብውህሉል ሰዓት ተዓዊትሉ። ሳልሳይ ኤሪክ ዛቤል። ኤሪክ ዛቤል ክብረ ወሰኑ ብፔተር ሳጋን ቅድሚ ምስባሩ ንቀጠልያ ማልያ ዙር ፈረንሳ ንሽዱሽተ እዋናት ተዓዊትላ ዝነበረ ተቐዳዳማይ እዩ። ኣብ ቮልታ ስጳኛ ኣብ ሰለስተ ኣጋጣሚታት ናይ ነጥቢ ማልያ ክዕወተላ ዝኸኣለ እዚ ተቐዳዳማይ ብድምር ኣብ ናይ ፕሮፌሽናል ሞያኡ 20 ናይ መድረኻት ግራንድ ቱር ዓወታት ዘለዎ ተቐዳዳማይ እዩ። ካብዞም 20 ዓወታት 12 ኣብ ዙር ፈረንሳ፣ ዝተረፋ ሸሞንተ ድማ ኣብ ቮልታ ስጳኛ ዝተጎናጸፎም እዩ። እዚ ጀርመናዊ ዝበለጸ ናይ ጸወታ ግዜኡ ምስ ክለባት ዱቼ ቴሌኮምን ቲ ሞባይልን እንከሎ እዩ ኣሕሊፍዎ። እዚ ተቐዳዳማይ ኣርባዕተ ናይ ሚላን ሳን ሬሞ ዓወታት ዝርከብዎም ትሽዓተ ናይ ክላሲክ ዓወታት ዝዓተረ ተቐዳዳማይ እዩ። ኤሪክ ዛበል ኣብ 2004 ንሓሙሻይ ዓወት ሚላን ሳን ሬሞ ንኽጎናጸፍ ኣብ ቅጽበታዊ ውድድር ሕንጻጽ ቅድሚ ምርጋጹ ኢዱ ሓፍ ኣብ ዘበለሉ ስጳኛዊ ኦስካር ፍሬረ ብድሕሪት መጺኡ ቀዲምዎ ሕንጻጽ ብምርጋጹ መዓንጣ ከብዱ ቆሪጽዎ እዩ። ኤሪክ ዛበል ምስ ገዲም ኢጣልያዊ ተቐዳዳማይ ኣሌክሳንድሮ ፒታኪ ብምዃን ኣብ ጋንታ ሚልራም ክሳብ 2008 ድሕሪ ምጽዋቱ ኣብ ዝቐጸለ ዓመት ታክቲካዊ ኣማኻሪ ቲም ኮሎምቢያ ኮይኑ ተቖጺሩ። ማርክ ካቨንዲሽ ኣብ 2009 ንሚላን ሳን ሬሞ ክዕወተሉ እንከሎ ድማ ግደ ኤሪክ ዛበል ኣዝዩ ልዑል ነይሩ። ራብዓይ ፍረዲ መርተንስ። ቤልጅማዊ ፍረዲ መርተንስ ኣብ 1976 ጥራይ ኣብ ሓደ ናይ ውድድር ዓመት 55 ናይ ፕሮፌሽናል ዓወታት ዝተጎናጸፈ ሓደ ካብ ታሪኻውያን ተቐዳደምቲ ብሽክለታ ዓለምና እዩ። ኣብቲ ዓመት ፍረዲ መርተንስ ሸሞንተ ናይ መድረኽ ዓወታት ዙር ፈረንሳ ብምዝጋብ ምስ ኤዲ መርክስ፣ ቻርልስ ፔሊሰርን ብማዕረ ክብረ ወሰን ዝበዝሐ ናይ መድረኽ ዓወት ኣብ ሓደ ውድድር ዙር ፈረንሳ ክጭብጥ ክኢሉ እዩ። ኣብ ዝሰዓበ ዓመት ኣብ ጂሮ ዲ ኢታልያ ሸውዓተ መድረኻት ብምዕዋት ኣብ ካልኣይ ሰሙን ናይቲ ውድድር ውድድሩ ኣቋሪጹ። ኣብቲ ዓመት ኣብ ቮልታ ስጳኛ ዝተወዳደረ መርተንስ ኣብኡ እውን ኣይሓመቐን፣ 13 ናይ መድረኽ ዓወታት ብምምዝጋብ ንቮልታ ስጳኛ ተዓዊቱሉ። ኣብ 1975 ኣብ ዝነበረ ውድድር ዶፊነ ድማ ኣብ ሽዱሽተ መድረኻት ብተኸታታሊ ቀዳማይ ኮይኑ ብምዕዋት ናይ 1970ታት እቲ ዝበለጸ ቮላቺስታ ኮይኑ ተረቒሑ። ከምዚ ሎሚ ዮናስ ቪንጌጋርድን ታደይ ፖጋቻን ቀንዲ ተወዳደርቲ ውድድራት ብሽክለታ ኮይኖምሉ ዘለዉ፣ ኣብ 1970ታት ድማ ፍረዲ መርተንስን ኤዲ መርክስን እዮም እቶም ክልተ ቀንዲ ተወዳደርቲ ነይሮም። ፍረዲ መርተንስ ኣብ 1976 ዘውዲ ሻምፒዮን ዓለም ድሕሪ ምድፍኡ፣ ካብ 1978 ክሳብ 1980 ኣብ ዝነበረ ግዜ ካብ ዓወታት ርሒቑ ድሕሪ ምጽናሕ፣ ኣብ 1981 ብዓወት ሻምፒዮን ዓለም ዳግማይ ንዓለም ዝተመልሳ ተቐዳዳማይ እዩ። ሓምሻይ ጀማሎዲን ዓብዱ ጃፕሮቭ። ጃማሎዲን ብራዕዲ ታክሽለት መዲና ኡዝበኪስታን ብዝብል ቅጽል ስም ዝልለ ዝነበረ ኡዝበኪስታናዊ ተቐዳዳማይ እዩ። እዚ ተቐዳዳማይ ኣብ 90ታት ብዓባይ ጉጅለ ዝፍራሕ ዝነበረ ቮላቺስታ እዩ። እዚ ተቐዳዳማይ ኣብ መወዳእታ ሜትሮታት ብዝፈጥሮ ሓይሊ ጥራይ ኣይኮነን ስግኣት ዓባይ ጉጅለ ነይሩ። ናብ መዛዘሚ ሕንጻት ርእሱ ብመንኩቡ ቀቢሩ ኩርናዕ ኢዱ ንደገ ኣውጺኡ ዓይኑ ዓሚቱ እንተላይ ዘይግምታዊ ተቐዳዳማይ ብምንባሩ እዩ። ኣብ መዛዘሚ ሕንጻት ዝወስዶም ዝነበረ ሓደገኛ ውሳነታት ድማ ተዓዋቲ 17 መድረኻት ግራንድ ቱር ክኸውን ኣኽኢልዎ። እዚ ተቐዳዳማይ ኣብ ሽዱሽተ ኣጋጣሚታት ቀጠልያ ናይ ነጥቢ ማልያ ክወስድ እንከሎ፣ ካብዞም ሽዱሽተ እቶም ሰለስተ ኣብ መድረኽ ዙር ፈረንሳ ዝተዓወቶም እዩ። ጀማሎዲን ኣብ 1991 ንፈለማ ግዜ ቀጠልያ ማልያ ዙር ፈረንሳ ኣብ ዝተዓወተሉ ዓመት፣ ኣብ መበል 21 መድረኽ ኣብ ጎደናታት ሻንዝ ሊዘ ብዘጋጠሞ ከቢድ ሓደጋ ብዝያዳ ዝዝከር ተቐዳዳማይ እዩ። እዚ ተቐዳዳማይ ቅዲ ናይ ቅጽበታዊ ውድድር ኣገባቡ ከይቀየረ እዩ ኣብ 1997 ኣብ መርመራ ሓይሊ እዚ መድሃኒት ኣብ ብዙሕ ኣጋጣሚታት ክተርፍ ብምኽኣሉ ናይ ብሽክለታ ሞይኡ ብሕማቕ ታሪኽ መዛዘሚ ገይሩሉ። ሻድሻይ ሲን ኬሊ። ሲን ኬሊ ቅድም ብሽክለታ ካብ ዝረኣዮም ተዓጻጸፍቲ ኣብ ዝኾነ ቅርጺ መሬት ናይ ምዕዋት ዓቕሚ ዝነበሮ ተቐዳዳማይ እዩ። ሲን ኬሊ ኣብ ታሪኹ ኣርባዕተ ናይ ነጥቢ ቀጠልያ ማልያ ዙር ፈረንሳ፣ ብተመሳሳሊ ኣርባዕተ ናይ ነጥቢ ማልያ ቮልታ ስጳኛ፣ 16 ናይ ግራንድ ቱር ናይ መድረኽ ዓወታትን ኣብ 1988 ድማ ንቮልታ ስጳኛ ተዓዊትሉ ዝነበረ ተቐዳዳማይ እዩ። እዚ ካብ ሓረስቶት ኣየርላንዳውያን ዝውለድ ሴን ኬሊ ብዝነበሮ ልዑል ናይ ምጽማም ክእለት ን11 ዓወታት ናይ ክላሲክ ውድድራት ኣብቂዕዎ እዩ። ሰለስተ ግዜ ንጂሮ ኤል ሎምባርዲያ፣ ክልተ ግዜ ንሚላን ሳን ሬሞ፣ ክልተ ግዜ ንሌጀ ባስቶኔ ሌጀ፣ ክልተ ግዜ ንፓሪስ ሩባይክስ ድማ ተዓዊቱ ኣሎ። ኬሊ ኣብ ዝኾነ ቅርጺ መሬትን ኩነታት ኣየርን ክሽገሩ ካብ ዘይተራእዩ ውሑዳት ተቐዳደምቲ ብሽክለታ ዓለምና እዩ። ኬሊ ብዘይካዚ ኣቐዲሙ ዝተገልጸ ዓወታት፣ ሸውዓተ ተኸታተልቲ ናይ መድረኽ ዓወታት ፓሪስ ኒስን ኣርባዕተ ግዜ ንናይ ውህሉል ግዜ ባስኪ ካንትሪ ዝርከብዎም 26 ናይ መድረኽ ዓወታት ዝተጓናጸፈ ተቐዳዳማይ እዩ። ሻውዓይ ሮቢ ማክዌን። ኣውስትራልያዊ ሮቢ ማክዌን ኣብ ፈለማ 2000 ዓመተ ምህረት ካብ ዝተቐልቀሉ ቮላቺስታታት ኣብ ቅድሚት ካብ ዝስርዑ እዩ። እዚ ተቐዳዳማይ ብጉርሑን መራሒ ወይ ድማ ሊድ ኣውት ከየድልዮ ነብሱ ክኢሉ ናይ መድረኽ ዓወታት ምምዝጋብ ዝፍለጥ ዝነበረ ተቐዳዳማይ እዩ። ሮቢ ማክዌን ኣብ ኣርባዕተ ኣጋጣሚታት ንቀጠልያ ማልያ ዙር ፈረንሳ ክዕወተላ እንከሎ፣ ብድምር ድማ ኣብ ናይ ፕሮፌሽናል ሞይኡ 24 ናይ ግራንድ ቱር ናይ መድረኽ ዓወታት ሓፊሱ ተሰናቢቱ። ሻምናይ ኦስካር ፍረይረ። ኦስካር ፈረይረ ልዕሊ መዛንኡ ስፕሪንተራት ብዝነበሮ ታክቲካዊ ብስለት ዝልለ ዝነበረ ስጳኛዊ ቮላቺስታ እዩ። እዚ ንዝበዝሐ ናይ ብሽክለታ ጉዕዞ ኣብ ሆላንዳዊት ጋንታ ራቦባንክ ዘሕለፎ ተቐዳዳማይ፣ ኣብ 2004 ኣብ ውድድር ሚላን ሳን ሪሞ ንዓወት ኤሪክ ዛበል ኣብ ናይ ቋሕሰም ግዜ ዝመንዝዐ ተቐዳዳማይ እዩ። ፍረይረ ሓደ ካብቶም ሓሙሽተ ብብዝሒ ዓወታት ሻምፒዮን ዓለም ክብረ ወሰን ጨቢጡ ዝርከብ ተቐዳዳማይ እዩ። ፍረይረ ምስ ኤዲ መርክስ፣ ፔተር ሳጋን፣ ቫን ስተንበርግን ኣልፍሬዶ ቢንዳን ብማዕረ ብሰለስተ ዓወታት ሻምፒዮን ዓለም ንቀስተ ደመናዊት ማልያ ሻምፒዮን ዓለም ን3 ዓመታት ክወድያ ዝኸኣለ ተቐዳዳማይ እዩ። ሰለስተ ዓወታት ሚላን ሳን ሪሞ ዝርከብዎም ሽዱሽተ ናይ ክላሲክ ውድድራት ዓወት ዘለዎ ፍረይረ፣ 11 ናይ ግራንድ ቱር ናይ መድረኽ ዓወታት ምስ ሓንቲ ናይ ነጥቢ ቀጠልያ ማልያ ዙር ፈረንሳ ስሙ ምስቶም ሌጀንድታት ናይ ብሽክለታ ክሰርዕ ዝኸኣለ ተቐዳዳማይ እዩ። ታሽዓይ ኢጣልያዊ ኣሌኻንድሮ ፒታኪ። ኣሌ እቲ ነፋሪት ብዝብል ቅጽል ስም ዝፍለጥ ዝነበረ ኣሌክሳንድሮ ፒታኪ ኣብ 2003 ጠጠው ዘብሎ ቨላቺስታ ስኢኑ ዝነበረ ተቐዳዳማይ እዩ። ኣብ 2003 ኣብ ሓደ ዓመት ውድድር ካብ ዝተጎናጸፎም 24 ዓወታት እቶም 15 ኣብ ሰለስቲኡ ናይ ግራንድ ቱራት ዝተዓወቶም እዩ። ኣብ 2004 እውን ፒታኪ ትሽዓተ ናይ መድረኽ ዓወት ጂሮ ዲ ኢታልያ ዝርከቦም ንዕዉት ናይ ነጥቢ እትወሃብ ማልያ ቺክላሚኖ ወኒንዋ እዩ። ፒታኪ ኣብ ቮልታ ስጳኛ እውን ዕዉት ግዜ ካብ ዘሕለፉ ተቐዳደምቲ እዩ። ኣብ ቮልታ ስጳኛ 20 ናይ መድረኽ ዓወታት ክጎናጸፍ እንከሎ፣ ኣብ 2005 ድማ ንናይ ነጥቢ ማልያ ተዓዊቱላ። ኣብ ተመሳሳሊ ዓመት ሕልሚ ናይ ነፍሲ ወከፍ ቮላቺስታን ኢጣልያዊ ተቐዳዳማይን ዝኾነ ውድድር ሚላን ሳን ሬሞ ተዓዊቱሉ። ይኹን ግን ኣሌክሳንድሮ ፒታኪ ኣብ 2007 ዝተዓወታ ካልኣይቲ ናይ ነጥቢ ማልያ ጂሮ ዲ ኢታልያን ኣብቲ ዓመት ዝተዓወቶም ብርክት ዝበሉ ውድድራትን ብሰንኪ ምጥቃም ዶፒን ክምንጠል እዩ ተራእዩ። 10ይ ጀርመናዊ ማርሰል ኪተል። ጀርመናዊ ማርሰል ኪተል ኣብ ወርቃዊ ግዜ ማርክ ካቨንድሽ ናብ ፕሮፌሽናል ውድድራት ብሽክለታ ምምጽኡ ሓደ ካብቶም ዕድል ዘይገበሩ ስፕሪንተራት ተባሂሉ ዝግለጽ ተቐዳዳማይ እዩ። እዚ ተቐዳዳማይ ቅድሚ ብቮላቺስታ ንዓለም ምልላዩ ብክኢላ ናይ ክሮኖሜተር እዩ ናብ ውድድራት ብሽክለታ በሪቑ። እዚ ተቐዳዳማይ ኣብ ኣርባዕተ እዋናት ኣብ ዙር ፈረንሳ ክሳተፍ እንከሎ ብድምር 14 ናይ መድረኽ ዓወታት ሓፊሱ። እቲ ዝበለጸ ዓወቱ ድማ ኣብ 2014 ዝተወዳደረሉ እዩ። ኣብቲ ዓመት ማርሰል ኪተል ንቀዳመይቲ፣ ሳልሰይቲ፣ ራብዐይትን መበል 21 መድረኽ ኣብ ዙር ፈረንሳ ተዓዊቱለን። ኣብ ተመሳሳሊ ዓመት ኣብ ጂሮ ዲ ኢታልያ ኣርባዕተ ዓወታት፣ ኣብ ቮልታ ስጳኛ ድማ ሓንቲ ናይ መድረኽ ዓወት ዓቲሩ። ካብ 2012 ክሳብ 2017 ሓሙሽተ ናይ ክላሲክ ውድድራት ዝተዓወተ ማርሰል ኪተል፣ ኣብ 2019 ጌና ኣብ 31 ዓመት ዕድሚኡ ምስ 89 ናይ ፕሮፌሽናል ዓወታቱ ካብ ኮረሻ ብሽክለታ ወሪዱ። ካብዞም ኣብ ላዕሊ ዝተገልጹ ናይ ሽኳ ተቐዳደምቲ ወጻኢ፣ ዓለምና ከም ያስፐር ፊሊፕሰን፣ ሚካኤል ማቲውስ፣ ካሌብ ኤዋን፣ ሳም በነት፣ ኤልያ ቪቪያኒ፣ ኣንድሬ ግሪፕል፣ ቢንያም ግርማይን ዝኣመሰሉ ብሉጻት ሸኾኽቲ ተዓዚባ እያ። ይኹን እምበር፣ እዞም ተቐዳደምቲ ዛጊት ኣብቲ ናይ ኩሉ ግዜ ዝበለጹ ቮላቺስታታት ዝብል ስም ዝርዝር ክኣትዉ ኣይከኣሉን። ከም በዓል ቢንያም ግርማይ፣ ያስፐር ፊሊፕሰንን ኣብቶም ናይ ፈለማ መድረኻት ክህልዉ እንከለዉ፣ ከም በዓል ኣንድሬ ግሪፕል ዝኣመሰሉ ድማ ኣብ ደረጃ ብሉጻት ቮላቺስታታት ከይበጽሑ ካብ ኮረሻ ብሽክለታ ዝወረዱ ተቐዳደምቲ እዮም። ብቑጽሪ ብዙሓት ናይ መድረኽ ዓወታት ግራንድ ቱራት፣ ብቑጽሪ ብዙሓት ናይ ነጥቢ ማልያ ዓወታት ናይ ክላሲክን ሻምፒዮን ዓለምን ገለ ካብቶም ንረቋሒታት ናይ ኩሉ ግዜ ብሉጻት ቮላቺስታታት ዘማልኡ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም። ኤሪትራዊ ኣፍሪቃዊ ጸሊም ቢንያም ብርክሊሎ ተስፋ ዝወለዶ ኣቤት ራእይ ዓይነ ንስሪ ኣግዚምካና ዓቢ ክብሪ። He's a hero to his nation.